መዝሙር ዳዊት ምዕራፍ 10 ወእግዚአብሔር ስለምንታይ ደኣ ትርሕቕ ብዘበናት ጸበባስ እትኽወል ርሲእ ብትምኒት ልቡ ይጀሃር ንገፋዒ ይምርቖ ንእግዚአብሔር ይንዕኮ ኣሎ እሞ ጥቑዕስ ብትዕቢት ረሲእ ይስቀ ኣሎ በቲ ዝሓስብዎ ወዲት ይተሓንኰሉ ኩሉ ሓሳባት እቲ ረሲእ ኣምላኽ የልቦን እዩ ብትዕቢቱ ኸዓ ኣይምርምርን እዩ ይብል ኣሎ መገድታቱ ኩሉ ግዜ ይፍድፍዳ ፍርታትካ ንኡስ ኣዝዩ ልዕል ዝበለ እዩ ንኹላቶም ተቃውምቱ ጽቕ ይብለሎም ብልቡ ከቶ ኣይክናወፅን ካብ ወለዶ ንወለዶ ክፉ ኣይመጽንን እዩ ይብል ኣሎ ኣፉስ መርገምን ጥልመትን ዓመፃን መሊኡ እዩ ኣብ ትሕቲ መልሓሱ እከይን ጥፍኣትን ኣሎ ኣብ ናይ ዓድታት ሸጓሽው የድቢ ኣብ ሕቡእ ስፍራ ንንጹህ ይቐትሎ ኣዒንቱ ንመስኪን ይስልያኦ ከም ኣንበሳ ኣብ ዱር ኣብ ምሕቢኡ ይጸናቶ ንመስኪን ክዕምጥሮ የድቢ ንመስኪን ብመጻወዲኡ ስሒቡ ይዕምጥሮ ጉብጥ ኢሉ ይደንን መሳኪን ከኣ ኣብ መንጎ ኣጽፋሩ ይወድቁ ንሱ ብልቡ ኣምላኽ ረሲዑ ገጹ ኸዊሉ ከቶ ኣይክሪኦን እዩ ይብል ወእግዚአብሔር ተንስእ ወኣምላኽ ኢድካ ኣልዕል ንጥቑዓት ኣይትረሳዓዮም ስለምንታይ ረሲእ ንኣምላኽ ዝንዕቁ ብልቡ ኸኣ ኣይክትምርምርን ኢኻ ዝብሎ ንስኻ ርኢኻዮ ኣብ ኢድካ ምእንቲ ክትሕዞስ ንጻዕርን ሓዘንን ተቕልበሉ ኢኻ እሞ መስኪን ንነገሩ ናባኻ ይወፍዮ ረዳኣ ዘኽታም ንስኻ ኢኻ ንቕልጽም ረሲእ ስበሮ ንእኩይ ረሲእነቱ ክሳዕ ዘይትረኽባ ኣጥፍኣዮ እግዚኣብሔር ንዘለኣለም ዓለም ንጉስ እዩ ኣሕዛብ ካብ ምድሩ ጸኒቶም እዮም ወእግዚአብሔር መሬታዊ ሰብ ንምግፋዕ ኸይቅጽል ንዘኽታምን ንጥቑዕን ክትብይነሎምሲ ንእዛንካ ትንንን ንሃረርታት ትሑታት ትሰምዖ ንልቦም ተበርትዖ ኢኻ